سلام فتوات خطاتلت زمادب انكوع ناب سينما قطر خلته بدحن مصاخم كمت لمود سبسكرايب مغار بيتسمنا يخونو ذا فيديو تفاتيهم ماون لايك مغار كترسعو سناي صانحت الفيلم كجمر نكولو سيد تبهاله تمهاراي كوليج زخونه منسي نارينا يو سيد ابت كوليج ولا حدا قالو كاب زي وهابو عينت تمهاريو كل جزاون جزي زحلفو نبحث خوينيو سيد اب هيوتو سلست حقታት ኣለዎ እቲ ቀዳማይ ሕጊ ሻት አፕ ይበሃል ማለት እውን ሱቕ ብዝበለ አፍ ሃመማ ያቱን ዝብል ምስላ መሰረት ገይሩ ዘውፅኦ እንትኾን ኣተሓሳስቡ እውን ኩሉ ግዜ ሱቕ ምባል ናብ ዝኾነ ዓይነት ፀገም ንኽያኣቱ ከም ዝሕግዞ ይዛኣምን እቲ ካልኣይ ሕጊ ድማ ዶንት ስታንድ ኣውት ዝብል እንትኾን እዚ ማለት እውን ካብ ካልኦት ፍልይ ዘይምባልን ኣቓልቦ ንምርካብ ዘይምፍታንን እዩ ሲድ ኩሉ ግዜ ዝገብሮ ትምህርቱ ምምሃር መጽሐፍት ምንባብ ሕልፍ ኢሉውን ኣብቲ ኮሌጅ ኣብ ዝርከብ ናይ ኮምፒውተር ክፍሊ ምስታፍን ናይ ኮምፒውተር ክእለቱ ምዕባይን መዓልታዊ ስርሑ እዩ እቲ ሳልሳይ ናይ መወዳእታን ሕጉ ድማ ዶን ፋክ ዊዝ ቻክ ዝብል እንትኾን እዚ ማለት እውን ምስ ሓደ ቻክ ተባሃለ ተባእሳይ ተማሃራይ ናይ ኮሌጆም ናብ ዝኾነ ዓይነት ፀገም ዘይምእታው እዩ ቻክ በሃንደበት እኳ ዝሕረቆ ፖሊስ ካብ መቕታል እንድሕሪት ዘይብል ዓይነት ሰብ እንትኾን ኩሉ ግዜ ሰብ ናቐተለና ተባእሰን ቪድዮታት ቀዲሑ ኣብ ናይ ዩቲዩብ ቻነሉ ይዝርግሕ ነበረ ወላዲዩ ኣዝዩ ተፈላጥን በዓል ሃፍትን ስለ ዝኾነ ካብ ዝተፈላለዩ ናይ ሰባት ክስታት ኩሉ ግዜ ንወዱ ምሰድሖነ እዩ ብኻልእ ገጽ ጂም ተባሃለ መሓዛሲ ድንላለ ናይ ጂም ዓቢ ዕላማ ኣብ ዝተፈላለዩ ማሕበራዊ ሚድያታት ዝተፈላለዩ ነገራት ናዘርጋሕኻ ህቡብ ምዃን እዩ ጂም እውን ሲድ ካብ ዘውፅኦም ሰለስተ ሕግታት ተጻራሪ ዝኾነ ህይወትን ኣተሓሳስባን ዘለዎ እንትኾን ምሲድ እውን በዚ ነገር ኩሉ ግዜ ምስተኻትዑ እዮም ከምቲ ልሙድ እውን ሎማዓቲ እቲ ጉዳይ ኣልዒሎም እንትካትዑ ሃንደበት ሲድ ቲፍ ተባሃለት ካብ ቀደመት ሒዝ ዘፍቅራ ነበረት ቆልዓ ረኣየ ንመወዳእታ እዋን እውን ምስ ቲፍ ተዘራረቡ ደቂ 8 ዓመት ኮይኖም ኣብ ሓደ ናይ በረድ ፀወታ እንትኾን ሕጂ ግን ሲድ ፈጺሙ ፍቕሩ ክገልጸላ ይከኣለን ዘሎ ምኽንያቱ ቲፍን ቻክን ሕጂ ፍቕራዊ ርክብ ጀሚሮም እዮም ድሕሪ ክፍሊ እውን ሲድን ጂምን ሓቢሮም እናሃለዉ ሉና ተባሃለት ምስኦም ትቀራረብ ተማሃሪት ናኦም ተሓወሰት ሲድ እውን ጂምን ሉናን ርክብ ኣለዎም ኢሉ እዩ ዝሓስብ ኮይኑ ግን ክልቲኦም ኣብዚ ጉዳይ ዝኾነ ዓይነት ርክብ ከም ዘይብሎም እዮም ዝዛረቡ ድሕሪ ክፍሊ ጂም ናብ ገዝኡ ምስ ኣተወ ወላዲቱን ሓፍታን ሎማዓንቲ እኮ ዓርቢ እዩ ንምንታይ ናብ ሆም ካሚንግ ፓርቲ ዘይከድካ ብምባል ሓተትኦ ሲድ እውን ካብ ቁልዕነቱ ጀሚሩ ከምዚ ዓይነት ነገር ስለ ዘይፈቱ ክኸድ ከም ዘይደሊ ተዛረበን ወላዲቱ እውን ናብ ከምዚ ዓይነት ኣጋጣሚታት ክኸድ ከም ዘለዎን ንመጻኢ ተዘክሮታት ኢሉ ዝሕዞም ነገራት ክህልዎ ከም ዘለዎ ተዛረበቶ ኮይኑ ግን ሲድ ፈጺሙ ድሌት ከም ዘይብሉ ሓበራ ንሳ እውን ልዕሊ ዝኽተጨንቆ ስለ ዘይደለየት ሕራይ ኢላቶ ሱቕ መረፀት ሲድ ካብ ዓርቢ ምሸት ጀሚሮም ዘለዎም መዓልትታት ናይ ኮምፒውተር ጌማት ናተፃወተ ክሕልፎም ወሰነ ሶኒ ኣኺላ እውን ናብ ኮሌጅ ኣብ ዝኸደሉ እዋን 3 መዓልቲ ሙሉእ ተይደቀሰ ስለ ዝቐነየ ርእሱ ኣዝዩ ክሕሞ ጀመረ ምግቢ እውን ጽቡቕ ገይሩ ዋላ እንተበልዐ ኮይኑ ግን ኣብቲ ናይ ስፖርት ሜዳ ንባዕሉ ኩዕሾ ናይ ምውቃዕ ሓይሊ ሰኣነ ኣብ ሓያል ናይ ርእሲ ሕማም ኮይኑ እውን እንታይ ሓሰቦ ነቲ ቻክ ተባሃለ ተባእሳይ ወዲ ናይ ንዕቐት ዘረባ ተዛረቦ ቻክ እውን ገለ እንተይተማትአ ብቕልጡፍ ክቐጥቅጦ ጀመረ ሓደ መምህር መፂኡ እውን ከገላግሎም ጀመረ ኮይኑ ግን ሃለዋቱ ብጽቡቕ ዘይፈልጥ ነበረ ሲድ ነቲ መምህር እውን ብዘይኣበሶ ክጸርፎ ጀመረ ሲድ ንፈለማ እዋን ሎማዓንቲ ንሰለስቲኦም ናይ ህይወቱ ሕግታት ሰበሮም በዚ ተግባር ናይ ሲድ ኣዝዩ ዝሓረቐ ቻክ እውን ኣብ ዝቕፅለ 2 ሰሙናት ውሽጢ ከም ዝቐትሎ ሓበሮ ሲድ ድሓር ሃለዋቱ ጽቡቕ ገይሩ ምስ ፈለጠ ንባዕሉ ኣብ ክፍሉ ደቂሱ ረኸባ ማሓዙኡ ጂም እውን ምስኡ ስለ ዝነበረ እንታይ ኮይነ ብዚ ከም ዘሎ እንትሓቶ ጂም ንብዙሓት ሰዓታት ሃለዋቱ ስሒቱ ከም ዝነበረን ኣብቲ ኮሌጅ ብተፈጠረ ነገር ቻክ ን2 ሰሙን ከም ተሰጎ ተዛረቦ ሲድ ኣብዚ እዋን ኣዝዩ ሰንበደ ምኽንያቱ ቻክ መቕፃዕቲ ወዲኡ ድሕሪ 2 ሰሙን ናብቲ ኮሌጅ ተመሊሱ ሲድ እውን ወላዲቱ ናብቲ ድሕሪ 2 ሰሙን ዝግበር ናይ ሆም ካሚንግ ፓርቲ ከም ዝኸድ ቃል ስለ ዝኣተወላ ቻክ ተመፂኡ ግን ኣብ ረኺቡ ክቐትሎ ከም ዝኽእል ንሓሰበ ናብ ካልእ ሻቕሎት ኣተወ ንጽባሒቱ እውን ክላስ ኣብ ዝነበረሉ እዋን ሙሉእ ኣቓልብኡ ናብ ትምህርቱ ምዃን ኣበዮ ምኽንያቱ ኣብ ውሽጢ 2 ሰሙን ቻክ ቀለኒ ኢሉ ብምሕሳብ ኣብ ልዕሊኡ ኸኣ እስካዕ ሕጂ ኣብ ህይወቱ ዝረብሕ ነገር ተይገበረ ተሞይቱ ንዕዑ ናይ ሞት ንሱ ከም ዝኾነ ይፈልጥ እዩ ድሓር እውን እቲ ቀጻላይ ክላስ ብዛዕባ ዕቤት ናይ ሓንጎልን ኣተሓሳስባ ነበረ ሃንደበት እውን ሲድ በርደጊሉ ብዛዕባ ተርስቲ ንኹሉ ኣፉ ዘትሕዘ ሃናፃይን መሃራይን ርእይቱ ሃበ
ህይወቱ ሙሉእ ዓዊሉ ተዛሪቡ ዘይፈልጥ ሲድ እዚ ምስ በለ ኩሉ ተምሃራይ ኣዝዩ ክንእዶ ጀመረ። ነዚ ሓሳቡ ደጊፎም እውን ንሶም እውን ተሲኦም ንኣዶኦም ክገልጹሉ እንትጅምሩ ሲድ ብስንባደ ነቲ ክላስ ሓዲጉ ወፂኡ ኸደ። ሲድ እዚ ኩሉ ትብዓት ካበይ ከም ዘምጽኦ ኣይኮነን እቲ ተምሃራይ ንባዕሉ ሲድ እውን ዝፈልጦ ተኣምር የለን። መሓዙኡ ጂም እውን ብዝገበሮ ነገር ኣዝዩ ከም ተሓበነ ተዛረቦ። ኣብዚ እዋን እዩ ድማ ሃንደበት ሲድ ካብ ሓደ ዘይተፈልጠ ሰብ ቴክስት ዝበጽሖ። እቲ ቴክስት ተሰደደሉ እውን ካብ መንነታ ዘይትፍለጥ ጓል እንትኾን ንሳ እውን ካብ ቀደም ትፈትዎ ከም ዝነበረትን ሎማዓንቲ ብዝገበሮ ነገር እውን ኣዝያ ከም ተሓበነት ዝገልጽ ቴክስት ነበረ። ሲድ ድሕሪዚ ሕጉስ ኮይኑ ንገዝኡ ጉዕዞ ጀመረ። ምክንያቱ ሎማዓንቲ ተቢዒሉ ብዝገበሮ መደረ ጥራሕ ሓንቲ ንዕዑ ትፈትዎ ጓል ከም ዘላ ክፈልጥ ክኢሉ እዩ። ናይ ደሊቨሪ ስርሑ ድሕሪ ምውድእ እውን ንመሓዙኡ ረኸቦ። ንዓለሉ እንተለዉ እውን ቻክ ኣብ 2 ሰሙን ውሽጢ ናብ ኮሌጅም ተመሊሱ ከም ዝመጽን ከይቀትሎ ከም ዝፈረሐን ተዛረቦ። እዚ ስዒቡ እውን ክልቲኦም ገለ ነገር ክገብሩ ከም ዘለዎም ሓሳብ ድሕሪ ምምጻእ በቲ ሓሳብ ተሰማምዑ። ሕጂ ሲድ ንኽሞት ወይ ብቻክ ንኽቕተል 14 መዓልትታት ጥራሕ ተሪፈናን ኢሉ ክሓስብ ጀመረ። ንፈለማ እዋን እውን ኣብ ህይወቱ ናብቲ ኮሌጅ እንትኸድ ብዘይ ዝኾነ ሕፍረት ብሙሉእ እምነት ክጓዓዝ ጀመረ። ጂም እውን ሃንደበት ናብ ጎይናዊ መጹ እሞ መላእ ተምሃራይ እቲ ኮሌጅ ብዛዕባ ይዛረብ ከም ዘሎን መዘራረቢ ከም ዝኾነን ተዛረቦ። ኣብዚ ህሞቱ እውን ካብታ መንነታ እስካዕ ሕጂ ዘየለለያ ጎርዞ ሕጂ እውን ቴክስት በጽሖ። ኣብዚ ዘለሉ ከባቢ ከም ዘላን ትሪኦ ከም ዘላን ትዛረቦ። ሲድ ኣብ ጥቑመን ከም ዘሎ ክርኢ ግልጽ እንትብል ሃንደበት እታ ካብ ቁልዕነቱ ትሕዙ ዘፍቅራ ነበረ ቲፍ ኣብ ኢዳ ቴሌፎን ሒዛ ረኣያ። ካብዚ እውን እታ ብሕቡእ ቴክስት ትገብረለይ ፀንሐት ጎርዞ ንሳ ባዕላ እያ ኢሉ ክሓስብ ጀመረ። ቲፍ እውን ናብኡ መፅያ ብዝሓለፈ ቻክ ንዝገበረ ነገር ኣብ ክንዲኡ ንሳ ንሲድ ይቕረሳ ሓተተቶ። ሲድ እውን ፀገም ከም ዘይብሉ እንትዛረባ ቲፍ ድማ ካብ ልብኻ ይቅርታ ከም ዝገበርካለይ ንምርኣይ ናብቲ ምሸት ዝግበር ናይ ህወክ ፀወታ ንዓ ብምባል ኣንገደቶ። ንሱ እውን በቲ ሓሳብ ተሰማምዐ። ምርኢትና እውን ናብቲ ናይ ህወክ ፀወታ ወሲዱ ኤሪክ ተባሃለ ንፉዕ ተፃዋታይ ሆኪ የርእየና። ኤሪክ ብፀወታ ሆኪ ኣዝዩ ህቡብ እንትኾን ናይቲ ዝፃወተሉ ጋንታ መሰልጠኒ እውን ወላዲኡ ነበረ። ብዝሕዝን መልክዑ እውን ሎማዓንቲ ምሸት ጋንትኦም ብነጥብ እናተመርሐ እንተሎ እዋን ዕረፍቲ ኣኸለ። ንዕረፍቲ ኣብ ዝወፅሉ እዋን እውን ወላዲ ኤሪክ ኣዝዩ ሓሪቑ ንተፃወቲ ክዛረቦም ጀመረ። ብፍላይ ድማ ንወዲ ኤሪክ ክወርዶ ጀመረ። እታ ሰዓት ዕረፍቲ ኣኺላ እውን ናብ ፀወታ ክምለሱ ክብሉ ሲድ ኣብዚ ኣጋጣሚ ኣብቲ ክዳን መቐየሪኦም ክፍሊ ስለ ዝነበረ ኤሪክ በቲ ዘጓነፈ ነገር ኣዝዩ ተሻቒሉን ሓዚኑን ከም ዘሎ ዝተውዕለ። ኤሪክ እውን ፀወታ ሆኪ ክፃወት ባህጉ ከም ዘይኮነን ሕዚ ዝፃወተሉ ዘሎ ምክንያቱ እውን ወላዲኡ መሰልጠኒ ስለ ዝኾነ ጥራሕ እንተይፈተዎ ከም ዝኾነ ተዛረቦ። ሲድ እውን ኣብዚ ሰዓት ገለ ፀገም ከም ዘይብሉን ንሎማዓንቲ ሓደ መፍትሒ ከም ዘለዎን ተዛረቦ። ክዳን ተቐያይሮም እውን ሲድ ናይ ኤሪክ ማልያ ገይሩ ናብቲ ፀወታ ኣተወ። ኣብ ፈለማ ሲድ ኣዝዩ ፈሪሑ ነበረ። ኮይኑ ግን ብቁልዕነቱ ኣብ በረድ ከመይ ሸታሕታሕ ክብል ከም ዘለዎ ተለማሚዱ ብምንባሩን ኣብ ርእሲኡ እውን ሕጂ ህይወቱ ድሕሪ 13 መዓልቲ ከም ተሓልፍ ናሓሰበ ክእለቱ ንኹሉ ኸርኢ ከም ዘለዎ ወሰነ። ከም ናይ ፕሮፌሽናል ተፃዋታይ እውን እናተፃወተ እንተሎ ኣብ መወዳእታ እታ ነበረላ ጋንታ ሰዓረት። ሲድ እውን በዚ ተሓጒሱ ሃንደበት ነቲ ገይርዎ ነበረ ሄልሜት ናይ ህወክ እንትተውፅኦ ኩሎም ሰባት እቲ ተፃዋታይ ኤሪክ ከም ዘይኮነን ሲድ ምዃኑ ሪኦም ኣዝዮም ሰንበዱ። ወላዲ ኤሪክ እውን ዝረኣዩ ነገር ከኣምኑ ኣይከኣለን። ብዘይሓሰቦ መልክዑ ግን ኣዝዩ ንፉዖ ከም ዝኾነ ንሲድ ተዛረቦ። ምሸቱ እውን ናብ ገዛ ምስ ከደ ካብታ ዘይተፈልጠት ጎርዞ ሕጂ እውን ቴክስት በጽሖ። መዓልትታት ናሓለፉ ከይዶም እውን ሎማዓንቲ መበል 11 መዓልቲ በጽሐት። ኣብ ውሽጢ ክላስ እውን ናይ ተምሃሮ ሊደር ዝምረፀሉ እዋን እናኣኸለ ስለ ዝመፀ ተምሃሮ ናይ ምረፁን ምንቅስቓስ ጀመሩ። ሎማዓንቲ እውን ሜጋን ተባሃለት ተምሃሪት ናይ ምረፁን መደረ ኣስማዕት እንተላ በዘራረባኣ ተምሃሮ ክስሕቑዋ ጀመሩ። ሲድ እውን ኣብዚ እዋን ምስኣ ክሰርሕን ክሕግዛን ከም ዝደሊ ተዛረባ። በዚ ሓሳብ እውን ክልቲኦም ዝተሰማምዑ ሲድ ድሕሪ ክፍሊ ንተምሃሮ ሓሸሽ ናብ ዝሸጠሎም ሓደ ተምሃራይ ከይዱ ካብኡ ሓደ ሓሸሽ ገዝአ። ንፅባሒቱ እውን ሲድ ናብ ክፍሉ እንትኸድ ኤሪክ ናብቲ ዝፈትዎ ናይ ዳንስ ግሩፕ ከም ዝተፀንበረን ሕጂ ኣዝዩ ሕጉስ ከም ዝኾነን ተዓዘበ። ምሸቱ እውን ሲድ ንገዝኡ ምስ ከደ ምስታ መንነታ ዘይተፈልጠት ጓል ብቴክስት ናዓለለ ሓደረ። ንፅባሒቱ እውን ናብ ክላስ ከደ። ሎማዓንቲ ናይ ተምሃሮ ፕሬዚዳንት ዝሕረየሉ መዓልቲ እዩ። ሜግን ኣብ ቅድሚ መላእ ተምሃራይቲ ኮሌጅ መደረ ክተስምዕ ስለ ዝኾነት ኣዝያ ፈሪሓ ትርከብ። ናብ ሲድ እውን ገለ ሓሳብ ክህባ እንትኸድ ሲድ ንእሽተይ ከነቃቃሕን ትብዕ ክትብልን ትማሊ ዝገዝኦ ሓሸሽ ሃባ። ሜጋን ግን ቅድሚ ሕጂ ከምዚ ዝኣመሰለ ነገር ፈቲና ስለ ዘይትፈልጥ
ኣይኾነን በለቶ ኮይን ግን ሲድ ንሱውን ከም ዝሕግዛን بتمساسال ملكعو نسوون كم زوست تزاريو نبعلون حنت جبرلا ميغانون بتحسب تسمامعة نتحشش دحر موساد نام مدرخ وزيا مدرنا سمعت نسلا هندبت تحشش نابرسوم ديو خلت يوم وقت مدرخ عوان ون كبلو جمرو اتوم تمهرون سنبيدوم بتليفونهم نازل نجر قدحو جمرو نصبحيتو بتبيت مرتوشتي تواصل صغير بالبروجرام تدالوا التواصل بمريحنا تقربون تيف مسحة جون توهالة تمهرايو إذا فلت أسيدون ناوشت أتيو نابت جون تبهالة تمهراي تقملو ناي دراما ميك اب قال نجر مسوستخلو اتتمهراي جزء ألرجي وصو بزمهنياتون أبكندو نسوك واسع تجبره أبت مدرخون دلي ونبر نجر أمود أتارخبه دحرون سيد نتيف أو حدا بارت خرخوا 5 دل تزاربا نساون استعمان توين 5 مسك ألاتوتلو نسوب بحيتو سيد جيمن لونان كوينوم ناوت بارتن مخاد نتيف ناو غزا خيدوم صوعوا تيفون حاويراتهم ناوت بارت خدات نايت بيت تمرت مولئ تمهرايون أو ترخيبو سلازنبره ات بارتي حريف كخد جمره تيفن سيدنون حاويروم حريف كزن حلفن سلو هاندبت كابز مصيو تيتبهاله تشاك ناو مصا نتيفون أو كم زعينت بوتا مركبو حجوز كم زي جورنا تزاروا حزوا كخد قبل سيد يدي حزمو دو يبلو تشاكون حريقو نسخما معلت موتي لو ما انت زي كونتي خاتب زلخا يلو كوقع خبل هاندبت تيتحسبه اب دغ نبرت ماكينا ناي تشاك اذا خوينا تيتبهالت تبارعت تشاكون بسنبادنا ماكينون تخد تيفن سيدن دما حبيرون كابت بوتا هادمو سيدون اتي فطر زلو نغر ازي حغوسمو نتيف كسعما صقع انتبل تيف غندو بلتو تيفون نسو فقرخ تجمر كم زي تخلن حجون تخونه نشاك كم تفكرو تزاربتو ابزوان نسيد اسكعلو معنت بتكست تعلو نبرت نسا خمزي كونه تفلته بزعباتا تكست تقبرلو قلعون حتتا نسا ايكونن تكست كتقبرلو نهات قصرو تليفونون كمزي بالله تزاربتو ملوء جمعة بزحازينهم ناقزهم تملسو سيدون مستقبل عب تكست معلا لغطيلو باكال كرخوا 5 دل تزاربا كوينغن نسا خطرخوا 5 دلن ازي حفر مخانن تزاربتو نصبحيتو ابناي بروجرامينج كلاس تلو سيد هندبت بردغيلو نمنتاي لكعب جيم كم زلو سباس زينخون بموبايل تزاربه زبالو ነገር ጽቡቅ ገይሩ ዘይበርሃሉ ሓደ ተማሃራይ ወን ተስዩ ኣብ ሓምስ ባርን ትጅምር ኣብ ትሞት ንሱ እታ ቆልዓ ቴክስት ገበረትሉ ኩሎም ተማሃራውን ናው ይሪ ብምባሮም ሲድ ነዚ ዕድል ተጠቂሙ እታ ቴክስት ጻሕፈትሉ ቆልዓ ቴሌፎና ሒዛብ ብምባራ بقليله لليا لكعنا واخد كبل جن نساونا قويت واسع خدات سيدون ناقوي صعبامو دو بيلك على جمره تاقول عون كيتي خمت بحال تزاربتو ازي حفر ولا انت خونت سيدجن مش دحر كلاس نخرخو حتامو تسمامعهم مش تراخبو اب حصير اوانون كلتيوم فقر حزوم ركب جمرو نصبحيت مشتون جيم نسكلو وكنا جبرن سولو هاندبتني نچاك ناوب ماكينا مصيوم زخوننا انترنت فيديو كسرح سلا زخونو مسኦም كمص خم زخيل تزاربو نسون بزي مسا سلا زمصو تسمامع شعن شعم مسኦም كده نصبحيت سيد نابت كوليج انتخد كلها تمهاراي بخوف عين اختريو جمرت حلف حليفون حدا صرفتات تقبله حدا تمهاراي وناوب بمصا حدا فيديو كريو جمره ات فيديوون ننچاك نجي مسكيروم بزعوا سيد ازيوم بزحات مشتراتن توص تقدح فيديو نبره سيد نتيف كابشاك نمحداق ازي فتن كم زلون ابت كوليجون حشش كابز شايطو تمهارو حشش كم زغزء ابت ناي تواسو سومنون اتا حدا تمهاراي نابزلو كير ميك اب زخونه مدحاني تاتيو اتو قلعه الرجي خوص خمز جبرن مستاكيتي تبهاله تمهاريتون ركب جمره تيفن بسلا زبلوتو طرح خمز خونن كالوت ازيوم ولا حدا زي يفلطو مشترات بزعو زبولو نجر اي نابتناي بروجرامينج كلاس نتخدون كلهم تمهارو بخوف عين مرأيهم قصلو ابتناي هو كميداون كمو اتانناي بريزيدنت حلصتنا حنا بره تمهاريتون كابت بيت تمرتي حاشش لتتقمت كم تسغوت فلطه نيكيتون سيد كزاربا ولا تدلي كوين جن كيتي ناو كلاس يمصت نيرا نحزنون نغرات اصليوم منغزو خده ገዙ ምስ በጽሐ ግን ማሐዙ ጂም አውና ተጸበየ ነበረ ይቅርታ ነኸገብረሉውን ይሓቶ ኮይኑ ግን ነገራት ኣብ ሓንቲ ምሸት ከም ዘይነበሩ ገይሩ ማዓንጦም ስለዘውጾም ፈጽሙ ይቅርታ ከገብረሉ ከም ዘይኽእል ተዛረቦ ሓዲጉውን ገዙ አተወ ኒኬቱውን ቴክስት እንትገብረላ ኬቲ ካሕጂ ምስ እኽትራኸብ ከም ዘይትደልን ቲፍ ኣይኾነን ስለዝበለቶ ጥራሕ مسا خمس نبرة تزاربتو نصبحيت نغو لونا عبد الجاف جزء تصنحمو
ጂም ከምኡ ዝገበረ ፈትዩ ከም ዘይኮነ ብምዝራብ ይቅርታ ክገብረሉ ምእንታን ተዛረበቶ ወሲኻ እውን እቲ ናይ ሆም ካሚንግ ፓርቲ ስለ ዝበፅሐ ናብኡ ከም ዝኸዱ ተዛረበቶ ኮይኑ ግን ሲድ ናብኡ ክኸድ ከም ዘይደሊ ይዛረባ ሉና ግን ኣብ ዝሓለፈ ናይ ቻክ ማኪና ክትባራዕ ዝገበሩ ንሳን ጂምን ከም ዝኾኑን ካብ ሕጂ እውን ብኩሉ መዳይ ንኽሕግዝዎ ድልዋት ከም ዝኾኑ ተዛረበቶ ኣብዚ እዋን ሲድ በቲ ሓሳብ ተሰማሚዑ ናብቲ ፓርቲ ኸደ ሲድ እውን ኬቲ ረኽባሞ ይቅርታ እንትሓታ ንሳ ግን ፈፂማ ይቕራ ከም ዘይትገብረሉ ተዛረበቶ ሲድ እውን ኣብ ህይወትን ፈለማ እዋን ዘፍቀራ ብሕታዊት ጎርዞ ንሳ ከም ዝኾነትን ካብ ልቡ ከም ዘፍቅራ ይዛረባ ወሲኹ እውን ምስቲፍ ነበረ ነገር እውን ናይ ቁልዕነትን ናይ ዓይኒ ፍቕሪ ጥራሕ ከም ዝነበረ ተዛሪቡ ይቕረ ትግበረሉ ይትግበረሉ ሕጂ ቻክ መፅኡ ክቐትሎ ከም ዝኾነ ተዛሪቡ ግልጽ እንትብል ሽዑ ንሽዑ ቻክ መፅኡ ወቂዑ ደቆ በዚ ምኽንያት እውን ሲድ ሃልዋት ካብ ዝሰሓተሉ እንትስእ ንባዕሉ ኣብ ሆስፒታል ረኸባ እቲ ሓቢርዎ ነበረ ጂም እውን ነቲ ነገር ከርድኦ ጀመረ ልክዕ ቻክ መፅኡ ንዓኻ ምስ ወቕዓካ ኣነ ብድሕሪኡ ኮይነ ብበትሪ ገይረ ወቂዕዮ ልክዕ ንሱ እውን ሓሪቑ ተሲኡ ክወቕዓ ንኽብል ሉና ኣብ መንጎ ኣትያ ክትወቕዖ ጀመረት ኢሪክ እውን ሰኺሩ ምስ ወላዲኡ ክበኣስ ጀመረ ከምዚ እናበለ ኩሉ ሕነ ክፈዲ ንዝደልዮ ሰብ ምባኣስ ይጅምር እሞ እቲ ፕሮግራም ተሓመሰ ኣነን ሉናን እውን ንቻክ ወቓቂዕና ሃለዋት ክስሕት ገበርናዮ እቲ ተፈጠረ ነገር እውን ብሓፂሩ እዩ ናበለ ይዛረቦ እሞ ሲድ ናብ ደገ እንትወፅእ ኣብቲ ፓርቲ ነበሩ ተምሃሮ ብሙሉኦም ተሃስዮም ስለ ዝነበሩ ኣብቲ ሆስፒታል ክሕከሙ ወረፋና ተጸበዩ ረኣየ ኣብ መወዳእታ እውን ሉላን ጂምን ኣብ መንጎኦም ነበረ ናይ ፍቕሪ ስምዒት ግልጽ ገይሮም ክልቲኦም እናተሰዓዓሙ ንሪኦም ቻክ እውን ኣዝዩ ተሃስዩ ኣብ ዓራቱ ደቂሱ ረኣዮ እቶም ተምሃሮ እውን ሲድ ብሂወት ከም ዘሎ ምስ ረኣዩ ገርሞም ጀመረ ቻክ እውን ዝሓሰቦን ዝበሎን ነገር ከም ዘይሰመረሉን ልዕሊ ቻክ እውን ሲድ ንፉዕን ተባዕን ምዃኑ ክዛረቡ እንትጅምሩ ከይቲ ትሪኦሞ ናብኡ መፀት ክልቲኦም እውን ካብ ሕጂ ፍቕሮም ብሓድሽ ምዕራፍ ክጅምሩ ምእንታን ተዘራረቡ ኣብ መወዳእታ እውን ምርኢትና ክልቲኦም እናተሓቋቐፉ ርዩ ፊልምና ይዛዘም ጎራት ተኸታተል ሲኒማና ናይ ሎማዓንቲ መደብና እዚኣ ትመስል ነይራ ፈትዮም ክኸውን ተስፋ ይገብር ሳብስክራይብ ዘይገበርኩም ተሃሊኹም ሕጂ እውን ሳብስክራይብ ብምግባር ቤተሰብና ይኹኑ እስካብ ቀፃላይ መደብ ንራኸብ ናይ ፅባሕ ሓሳብ ይበለና